ሰላም ዝኸበርኩም ተኸታተልቲ፣ ምሳኹም ዘለኹ ዶክተር ኻልድ በሽር እየ። ሎሚ ሒዘልኩም ቀሪበ ዘለኹ ንእሽትለይ ቪድዮ ብዛዕባ ሎም ቅነ ኣብ ኤርትራውያን ክትዝርጋሕ ዝቐነየት ግጉይ ሓበሬታ ዘለዋን ኣብ ጭብጢ ዘይተመርኮሰ መልእኽታት ዝሓዘት፣ እሳ ኸኣ እንታይ እያ? እዛ ኣብ ስክሪን ትርእይዋ ዘለኹም፣ ህዝቢ ንምህላቕ ቅድሚ ነዊሕ እዋን ኣትሒዙ ዝተዳለወ ክታበት ኮቪድ 19 እያ ትብል። እዛ ቪድዮ እዚኣ ብጉዱሳት ኤርትራውያን ቅድሚ ናብ ህዝቢ ምዝርግሖም ናባና ሰዲዶም ከመይ ትርእይዋ ኢሎምና። ንሕና ከዓኒ ብጽቡቕ ጌርና ብምክትታል ቁኑዕ ሓበሬታ ከም ዘይኮነ፣ ጭብጢ ከም ዘይብሉ ምስ ፈለጥና፣ ንዩቲዩብ ሓበሬታ ሂብናዮም። ንሳቶም ከኣ ካብቲ ዩቲዩብ ቻነል ከም ዝኣለይዋ ክሕብረኩም እፈቱ። እዚ ዝገበርናሉ ምኽንያት እንታይ እዩ? እቲ ሓበሬታ ጭብጢ ዘይብሉ ንህዝቢ ምድንጋር ወይ ኣብ ጥርጣረ ከእቱ ዝኽእል እንድሕር ተዘርጊሑ ኣብ ዝነውሐ ጎዳኢ ክኸውን ስለ ዝኽእል ማለት እዩ። ከም ንኣብነት ንምጥቃስ፣ ኣብ 90ታት ንናይ MMR ዝበሃል ክታበት፣ እዚ ኸኣ ናይ ማምፕስ፣ እዚ ጽግዒ ዝበሃል፣ ሚዝልስ ንፍዮ፣ እንደገና እውን እዚ ሩቤላ ንፍዮ ናይ ጀርመን፣ ንሰለስቲኡ ዝከላኸል ሕማም ክታበት ንቆልዑ ዝወሃብ፣ ግጉይ ዝኾነ መጽናዕቲ ተኻይዱ፣ ብሓደ ዶክተር ተዘርጊሑ፣ ብዙሓት ወለዲ ንቆልዑ ካብኡ ከልኪሎሞም ካብቲ ክታበት፣ እቲ ናይ ሕማማት ናይ ንፍዮ፣ ናይ ጽግዒ እንዳበዝሐ ክመጽእ ተራእዩ። ኣብዚ ሕጂ እዋን እውን ክሳብ ሕጂ፣ ብፍላይ ኣብ በዓል ኣሜሪካ ሓደ ሓደ ወለዲ እቲ ክታበት ዘይህቡ ኣለዉ። እቲ ሕማም ከኣኒ ናብቶም ቆልዑ እንዳዓበዩ ክኸዱ ከለዉ ይረአ ኣሎ ማለት እዩ። እዚ ኸኣ እቲ ሳዕቤናት ናቱ ማለት እዩ። ስለዚ ጌጋ ሓበሬታ ዘይተጨበጠ ንህዝቢ ዘፈራርህ ወይ ዘጠራጥር እንድሕር ዘርጊሕካ ኣብ ተናውሑ እውን ሕማቕ ሳዕቤን ክህልዎ ይኽእል እዩ። ብተመሳሳሊ እዚ ናይ ኮቪድ 19 ክታበት ዝስራሕ ዘሎ ገና ከይወፀ እንከሎ ከምዚ ዓይነት ሓበሬታ ክዝርግሕ እንከለኻ ነቲ ህዝቢ ተፈራርሆ ኣለኻ ማለት እዩ። ምናልባት ኩላህና ብሩህ ክኸውን ንህዝቢ ክጎድእ ዝኽእል ወይ ካልእ ሳዕቤናት ዘለዎ ክታበት ኣይወሃብን እዩ። ብክንደይ መጽናዕቲ ዝኸይድ፣ ብክንደይ ክኢላታት ዝረአ፣ ብውድብ ሕቡራት ጥዕና ኣጸቢቑ ዝምመ ክታበት ጥራሕ ኢና ህዝቢ ዝወጽእ። ክታበት ከኣኒ ካብ ጥቕሙ ጉድኣቱ እንድሕር ዝበዝሕ ኮይኑ ንህዝቢ ከም ዘይወሃብ እዚ ኣጸቢቕና ኩላህና ክንፈልጦ ይግባእ። ስለዚ ቅድሚ ናብ ካልኦት ሰባት ሓበሬታ ምዝርጋሕ፣ ንሕና ብደቂቕ ነቲ ዝመጸና ሓበሬታ ርኢና ንኽእል እንተኾይንና ባዕልና ብደቂቕ ኣጽኒዕና፣ ኣይንኽእልን እንተኾይንና ኸኣ ናብ ዝፈልጡ ንብሎም ሰባት እዚኣ ከመይ እያ ኢልና መሰጻረና ክንዝርግሕ ከም ዘለና ክላቦ ይፈቱ። ብፍላይ ከኣኒ ክእለት ወይ ዓቕሚ እንድሕር ሃልዩና ሓደ ሓደ ነገራት ክንገብሮ ዝግባእ ኣሎ ቅድሚ ምዝርጋሕና። ንኣብነት ሓደ እንታይ እዩ፣ እቶም ዝዝርግሕዎ ዘለዉ ሰባት ድሕረ ባይታ ናቶም ምፍላጥ፣ ኣበዮም ተማሂሮም፣ እንታይ እዩ እቲ ናታቶም ክሬደንሻልስ ፈሊጥና ምዝርጋሕ። ካልእ እውን ከነጻሪ ዘለና እቲ ዝብልዎ ዘለዉ ሓበሬታ ጭብጥታት የቕርቡ ድዮም፣ ኣሃዛት የቕርቡ ድዮም፣ ዋላ ስቕ ኢሎም ቃላት ጥራሕ እዮም ዘውፅኡ? ኣብዚ እውን ክንከታተል ኣለና። ካብኡ ሓሊፉ እቶም ሰባት ነዚ ሓበሬታ ዘበግስዎ ዘለዉ ወይ ድማ እቲ ንሳቶም ትካል ዝሰርሕሉ ቅድሚ ሕጂ ተመሳሳሊ ዓይነት መልእኽታት ናይ ምዝርጋሕ ልምዲ ወይ ባህሊ ኣለዎም ድዩ የብሎምን ብቐሊሉ ክፍለጥ ይኽእል እዩ፣ ኣብ ኢንተርነት ጉግል ሰርች ብምግባር። ኣብ መወዳእታ ከኣኒ ኣብ ኢንተርነት ብቐሊሉ እንድሕር ክትረኽቦም ዘይትኽእል ይሕብኡ ኣለዉ ማለት እዮም። ንምንታይ ዝሕብእ ኣለዎም ከኣኒ ክንጥርጥር ክንክእል ኣለና። ምናልባት ብዙሓት ኤርትራውያን ክዝርግሕዎ ከለኹም ነዚ ሓበሬታ እዚ ገና ኣብ ፌስቡክ ከየውረድዋ ከለዉ ከውርድዋ ፍትኑ ኣለዉ፣ ኣብ ዩቲዩብ ከይወረደት ኮላ ተኸታተልዋ ይሓብእዎ ኣለዉ ትብሉ። እቶም ናይ መራኸቢ ብዙሃን ከምዚ ዓይነት ተግባራት ዝገብሩ ዘለዉ ጭብጢ ዘይብሉ ሓበሬታ ንህዝቢ ከይጎድእ ኢሎም እዮም። ኣብ ሳይንስ ወይ ድማ ኣብ መጽናዕቲ ዝካየድ ዘሎ ሓበሬታታት ዝጋጮ ኣይወጽእን ማለት ኣይኮነን። ደቂቕ መጽናዕቲ፣ ጭብጢ ዘለዎ መጽናዕቲ እንተኾይኑ ክልተ ሓበሬታ ዝጋጮ ይወጽእ እዩ። ኣየና እዩ ግን እቲ ዘይቅቡል? ጭብጢ ከይሓዝካ፣ ኣሃዛት ከየቐመጥካ ፕሮፓጋንዳ ከተውፅእ እንከለኻ እዞም ናይ መራኸቢ ብዙሃን ንኹሉ ይኽልክልዎ እዮም ማለት እዩ። ስለዚ እዚኣ ክትበርሃልና ኣለዋ። ከምቲ ለበዋ ዝበልክዎ ከየፃረና ሓበሬታ ኣይንዘርግሕ። እንደገና እቶም ከምዛ ዓይነት ቪድዮ ይዝርጋሕ ኣሎ እሞ እንታይ ርእይቶ ኣለኩም ኢልኩም ትሰድዎ ዘለኹም ቀጽልዎ ኢኹም። ንዓና ይኹን ንኻልኦት ክሕግዙ ዝኽእሉ ስደዱሎም። ንሕና እውን ብክእለትና ነዚ ሓበሬታ እዚ ኣጻሪና ከመይ ምዃኑ ክንሕብር ድልዋት ምዃንና ክገልጸልኩም ይፈቱ። የቐንየለይ። ሰላም።